ሰላም ሰላም፣ ከመይ ቀኒኹም ክቡራት ናይ ቃል ሚድያ ቤተሰብ? ሎሚ እውን ከምቲ ልሙድ ብሓደሽቲ ቪድዮታት ናባኹም ቀሪብና ኣለና። ላይክ፣ ሼር፣ ሰብስክራይብ ጌርኩም ድማ ክትሕግዙና ብፍቕሪ ንሓትት። ዳይ ናብ ቪድዮታትና። እንታይ ኮንካ እዚኣሲ? ኣታ ፍትሒ ዓርከይ፣ ንስኻ ሲ ሽዑስ ኣይነበርካን። ኣነ እንተዝኸውን ምዒደ ምዒደ መሰደድክዎ ነይረ። ኣብ ገዛ በይኑ ረኺብዋ ነዚኣስ ከይገበራ ሰይድዋ ንሱብ ሳሎን ንሰብ ዓራት ደቂሳ። ኣብ መንፈስ ቅዱስ። ኣንታ ፋና ዓርከይ፣ ካርማ ደኣ እሞ እንታይ እሞ፣ እሲ ሓደ መዓልቲ ገዛ ክሕኩሕ ኣለኹ ክፈትዮ ኢለያስ ኣብያትኒ። ከይደያ እኮ ነይረ። ብሓቂ በል። ይገርም፣ መፂ ማለት ካብቲ ኣፍ ኢላትኒ። ከምዚኣ ትረግም ጓል ሪአ ይፈልጥኒ ፋና ዓርከይ። ልጅ ዘይጠፍኦ። ኣታ ልጅ፣ ዋታ ገዛ ዘይኣተና፣ ዋታ ልጅ እሞ ፊት እኮ ገዛ ኣትዩ ዝብለካ ዘሎ። ፊት እኮ ገዛ ኣትዩ። ገዛ ኣትዩ ፊልስ ኣብ ሰላም ንሱ ደቂሱ፣ ንስኻ ኣብ ዓራት ደቂሳ። ዋው፣ ፊል ኸይዱ ድዩ? ዋታ፣ ዋይ፣ ኣንታ፣ ምስጢር ከውፅእ እየ ትብል ነይራ። ከይዱ እዩ እሞ። ዝበትኪ ኣብ ሳሎን ደቂሱ እኮ በለኒ። ኣነሲ መይተ ነዚ ኣብ ሳሎን፣ ኣንታ ኣብ ሳሎን ኣነ እንታይ ክድቅሰላ? ኣነ ልጅ ፊ ሓመድ መግበርኳ ነይረ። ንኻርማ ወላ ኣውሪ መዘርባዕ ዓድና እቶም ስለ ዝፈጠሮ በትሪ ጌርካ ተሃሪምካዮ ስኢሉ ገለ ዝመስል ካብኣ መሰልኳ ነይረ ነዚኣ። ትሓፍር እንዲኻ ትዛረብ። መዘርባዕ ትፈልጥ እየ? ከምኡ ይበሃል እዩ። ኣቱም ኣብ ገዛ ገዲፍኪ፣ ኣነስ ንጓል ፍትሒ ዓርከይ፣ ንስኻስ ንጓል ኣብ ገዛ በይንኻ ሓዲራ ስቕ ምበልካ። እንተ ዓርገ፣ ዋ፣ እዚ ሓዊ ዶ ምስ ሓሰር ብሓደ ይሓድር እዩ። ኣታ ኣነ ዳ፣ ውይ፣ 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 ውይ። እሞ ፊልም ምስጢር ኢሉ ነጊርካ፣ እዚሲ ናይ ፊልም ምስጢር ኣብ ተውፅእ። Love Roblox? Earn Roblox digital gift cards with Microsoft Rewards. ንስኺ እንታይ ትኸልእዮ ገለ ኣብ ሳሎን ደቅስ ብልያ። ክንደይ ትደፍሪ ኢኺ? እንታይ ጸገም ኣለዎ? ባዕሉ ኣብ ሳሎን ክድቅስ ደልዩ፣ ኣብ ሳሎን ተደቀሰ እንታይ ጸገም ኣለዎ? ኣና ብትዓርከይ፣ እንታይ ገሩ? ጓል ኮ ምጤዳ ግበረኒ ትብለካ ናይ ብትዓርከይ። ባዕልኻ ኢኻ ትኸዳ፣ ልጅ ትጥፍእ ብልካ ግብ ኢልካ። ኣታ ብትዓርከይ ዝቖልዓ ሓመድ ተምስላ። ዘረባ ኣሎ። ያ፣ ያ፣ እንታይ ትገብር? ብትዓርከይ። እዛ ልጅ ዋላ ረሙ፣ ሳኒ ገርካ ክትረኽባ። ረሙ፣ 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 ግብ ኮብለ ልጅ። ከምዚኣ እንተ ጌርካያ ሲ፣ መን ክብለካ? ናይ ኣይትናጋዕ፣ ኣይትናጋዕ፣ ወላዕያ፣ ኣይትናጋዕ። ያ። ጸሎት ዶ መሲላ? ያ፣ ጀራ ቤላ እምበር፣ ዋ፣ ፋንታ፣ ኣኪ፣ ገዛ ኸዳ፣ ገለ ዓይነት እንድያ እዚኣ። ዋይ ፍትሒ፣ ዋይ ፊሊ፣ ዋይ ፊሊ፣ ኣንታ ንዓይ ሲ ምዕደኒ ዲኻ ኸይሩ? ኸላ ንባዕሉ ኣብ ሳሎን ሓዲድሎም፣ ካብዚ ዝኸፍእ ታሪኽ እንታይ ኣሎ? ኣብዚ ዝኸፍእ ታሪኽ ኣሎ? ያ ደይ ትምህርቲ ያኸ። ያ ትመስል፣ ራያ መፋኒት ዓርኪ። ኣታ እዚኣ ትመስል፣ ኣታ ኣነሲ፣ ካልእ ትረፍ መውለድ እኳ ነይረ፣ ምሽዕ መተመርዓኽዋ ዋላ። ቀዲንካ ዶ? ቀዲንካ፣ ቀዲንካ ምሾ? ነዘን ጽቡቓት ቀዲንካ ተወልደን፣ ዓሻ ትኹን። ዋ፣ እዚኣ ሰላም በለኒ። ኣነ ከማይ ትሓስብ። ገርመካ ትሰሓብ። ንቕድም ግርበብ ተብላ። ንቕድም ልክዕ ከምዛ መላእ ምሾ፣ መላእ ኣድጊ ትፈልጣ ዓድና። ንዚ ነበረ ትኸይድ ገርፈፍ እናበለት ከማይ ኢኻ ትገብራ ንቕድም። ከዓ ሽዑ ኖርማል ናትበለ የብላ። ስምዓኒ፣ ከመይ ከተብል ስዕራ እንተ ጥኒስካዮ እኮ ሽዑ ፋኒ። ንዓ ፋነይ መዓረይ፣ ንዓ ፋነይ መዓረይ፣ ንዓ ሓዳርና ንግበር፣ ንዓ ከምዚ ንግበር እኮ እያ ትብለካ። ግና ያ። ኣታ ዮርዳ፣ ዮርዳ፣ ኣበይ ክስሕበኪ? ዮርዳ ትብሊ ዘለኺ፣ ኣበይ ክስሕበኪ? ኣብ ሰብ በብገዛና ኢና ኣቲና ዘለና። ብማርያም ዶ ብወላዲትካ ኣይትበልኒ። ንገርዋ ኣባታት ኣብቲ ኮመንት በጃኹም። ኣታ እንታይ ዝኾነት እያ? ብማርያም ብወላዲትካ ትብለኒ ከመይ ገይረ ክስሕብ ኣብዚ? ሲኢለ። ስማዕ እንደ ፋና ዓርከይ። ስማዕ እንደ ሕጂ ሲ ቁም ነገር እስከ ንዕልል። ንኻርማስ ራስ ብራስ ተተረኸባስ እንታይ ምገበርካ? ዋ፣ ሕጂ ራስ ሰብኣይ ኣለዋ በላ። ሰብኣይ ኣለዋ በሎ። እንታይ ምገበርካ? ፋኒ። ቅድም እናበለ ሲኢልክ ንሕና ንኣብነት ኢና ዘለና። እንታይ ሰብኣይ ኣለዋ ገለገለትም? ንኣብነት ኢና። ዋ። ወላ ሕጂ እሞ ንኣብነት እውን እኮ ከም ዘለኒ ይፈልጥ። ኣነ ሰብኣይ ቁም ነገር ወላ ሕጂ ረኺበ ሰብኣይ ኣለኪ ገለ ኢለ ግደፍና እንዶ እጃኺ። ኣነ ሰብኣይ ኣለ ግዜ ንገረብኩ ብእውነት። ንዓኺ ትመስልስ ኣነ ናራኺ። ካልእ ትረፍ ንዓኺ። እ? ይፍትሕ ዓርከይ፣ መገድፍካዮ? ዋጀት፣ ኣምጋዳ ፋኒ ዓርከይ፣ እና ክነግረካ ንፋኒ ዓርከይ። ኣረ፣ ምሾ፣ ኣጎ፣ ምሾ፣ ጣዕመት ሒዝና ወፊርና፣ በሊዕና ገዛ ንምለስ ነይርና። ሕጂ፣ ጠምየ ከለኹ ገዛ ሕምባሻ ጸኒሓትኒ ገድፋ ድየ? ሰብኣይ፣ ሕጂ ረኺብካያ ሰብኣይ፣ ሕጂ ረኺብካ ናይ ልበይ። ነዚኣ ኻሲ፣ ወላ 10 ግዜ ምስ ሰበይቲ ሕደር፣ ነዚኣስ ኣይንገደፍኳን። ወላ ምስ ሰበይቲ ሕደር፣ ኣይንገደፍኳን። ዋ። ንፊሊ ስደደሉ። እንታይ ክሰደሉ? ላይፍ ኣትሎ። ትም እንደበለ ሓዊ ከይትኣጉድልና ስቕ እንደበለ ሓንሳብ። ስማዕ እንዶ ፋኒታ ዓርከይ። ሕጂ ኣነ ቁም ነገር ይብለካ ኣለኹ። ሕጂ ዋ ቀትርካ ርኢኻ እንዲኻ ኣብ ቲክቶክ ምሸ ርእየን ትብል ነርካ። ጽሒፍካ ነርካ ኮመንት ከ ርእየን። ቁስ የብሉ። ኣታ ርኢኻ ዶ? ኣታ ርኢኻ ዶ? ኣታ ርኢኻ ዶ? ኮመንት ኣታ ሰይደልካ ኣነ ርእየን ፋኒ ዓርከይ። ሓንቲ ሰይደልካ እኮ ርኢኻዮ ዶ? ኣነ ሰይደልካ ርኢኻዮ ዶ? ከምዚ ገር ሞባይል ሲ ኣብቲ ናብ ከምዚ ደው ኢለን፣ ከምዚ ኢለን ደው ኢለን እንደ ኣብ ከምዚ ደው ኢለን በቲ ቤትረ ይረኣያ። ኣብቲ ሓደ ከምዚ ኢለን ይረኣያ። በቲ ስማዕት ገሪምኒ ወይ? ፋኒታ ዓርከይ ርኢናዮም እኮ ንሰንዳ። እወ፣ ገሪምኒ እኮ። ገሪምካ ዶ? ኣይስደድለይ። ኣቲ ናይ ጌም ባስደድለይ ምታን ከይኣትው። ከይሲ እዮም ሰዳለይ ኣለዋ። ከይተቐበሎም፣ ከይተቐበሎም። እሞ እሲ ስለው ናይ ጌም ስደድለይ። ስማዕ፣ ሕጂ ፋኒታ ዓርከይ፣ ሓቂ ክንዛረብ ማለት እዩ። ሕጂ ኣነ ቁም ነገር ንኻርማ፣ ሕጂ ሰብኣይ ሒዛ ኮይና እምበር፣ ንኻርማ ይብለካ ኣለኹ፣ ወላ ብጭቃ ተሓፂብካ፣ ወላ ብጭቃ ምሸለካ፣ ያ። ሕጂ ብኣኻ ማለት ንኣብነት ሕጂ ካርማ ኣቲ ግደፍና እንዶ፣ ንዓል ኣቡኽ ዘን፣ ዘክም መግያ፣ ግደፍኒ። ኣዛ ገሊኦም ኣብ ኮመንት ከመይ ዓይነት ፖዚሽን ፈትዊ በረኻን ኣድጊ። እንታይ ከመይ ዓይነት ፖዚሽን ትፈትው በላ ፋና ዓርከይ ይብሉ። ናይ እንታይ ፖዚሽን? ከመይ ዓይነት ፖዚሽን ትፈትዊ? ኣይ፣ ጥዑይ ጌርካ ኣንቢብካ እንዲኻ ኮንካ ዋላ እንደ ዝፈልጣ ቋንቋ ይኮን እንዲያ። እንታይ ማለት እዩ? ፋኒታ ዓርከይ፣ ፖዚሽን ፈሊጥካ ኣለኻ ዲኻ? ኣሃ፣ ፖዚሽን ማለት እዩ። ፖዚሽን ማለት ሲ ከመይ መሲልካ? ሕጂ ምሾ፣ ወይ ናይ ዕንቅርቢት ዲኺ ትፈትዎ ወይ ናይ ከልቢ እንደበላ? ናይ ዕንቅርቢት ከመይ? ናይ ዕንቅርቢት ቀጭ፣ ናይ ከልቢ ኸ? ኣታ ሕዘኒ ባ፣ ሓደ መዓልቲ ሕዘኒ ባ ግደ። መሃራይ ናይ ዕንቅርቢት ቀጭ፣ ናይ ከልቢ፣ ውይ፣ ከልቢ ኣፎ፣ ኣታ ናይ ከልቢ፣ እወ፣ እንቋዕ ከም ናይ ከልቢ ኮነ። ዋታ ሓራ፣ ኣታ ኣነሳ ነዘን ኻልብ ዓድና፣ ሓደ ግዜ ኻልብና ምፋር ኣብዩ ናብ እንስሳ ምርካብ ከርክበን ገለ ደልየስ፣ ሒዛቶ ምስላል እኮ እያ። ብፋስ በቃ ነዛ ቆልዓ ጸጉሪ ተሪፋት። ሒዛቶ ውፅ በቲ ገለ ጣሩ እንኳን ፍና ኣብያ። ተሰከፍና። ናበይ ፋሲል? ኣይ፣ ኣታ ዋል ከምዚ ሒዛ የለዋ ዶ? ወይ ተገለ። ኣብዚ ገባ በሊ ዓርጋ ዓድና በሊ ሓደ ከልቢ ጋይታቶ ብደንደስ ጸዲፋ። ኣታ ገሪምኒ እኳ እዩ። ኣታ ሽዑ፣ ከም ሽዑ ጓልታ ከልቢ፣ ኣነ ሽዑ ብሰንኪ እታ ከልቢ ንሳ ትፈልጥ፣ ኣሓና ጭው ኢለን፣ ሽዑ ጭው በቃ። ኣነ ከርክበን ይደሊ፣ ሒዛቶ በቃ፣ ንዑ፣ ኣነ ፈለማ ንዑ ይሃርም ነይረ ገለስ፣ ንሳ ዝሓዘቶ ይመሰለኒ። ንዑ ጥራይ ይሃርም ነይረስ። እ? ሽዑ ንሳ ሒዛቶ ዘላ፣ በላ ንዓ ምስ በሉኒ ሽዑ፣ ንዓ ተበልኳ፣ ተበልኳ፣ ፍኑ ቢላቶ፣ ዋ፣ ከልብና ሽዑ ርምስ ኢሉ ውዒሉ በቃ። ኣይ፣ ንዝዓርገ። ስማዕ እንዶ፣ እዚ እንታይ ሕጂ ናይ ከልቢ ግናይ እንዲ ፋኒታ ዓርከይ፣ ናይ ከልቢ ብጣዕሚ ሓደገኛ እዩ። ሕጂ ከምኡ እንታይ ይህልዋ ዶ? ኣዋልድ ዝሕዛ ከምኡ ይህልዋ ዶ? እወ፣ ድንግል እኮ ከምኡ እዩ እኮ ምስለኒ። ይሕዛ ኸእኒ? ወደይ፣ ኣብዚኣ ሓሚቑ ምሽ ክምርዓወኪ ነይርዎ። ወበዳ። ፊለ ኢትዮጵያ ብግዛኻ። ሓሚቑ እዩ ምሽ ዶ? ኣንቲ ወላ ሲ ሃራይ ወላ ኣይምርዓወኪ ምሽ ዶ? ግን ቀዲሙ ከውልደኪ ነይርዎ። ምሽ ተኾይኑ ፋራ፣ I mean፣ ፈዛዝ ኮይኑ እኮ ኢለካ ፋኒ። ከውልደኪ ትበል ክምርዓወኪ በል እሞ ዝምርዓው መጀመርታ ተምርዓው ሽዑ ትወልድ። ናረ ወላ ከይተመርዓው እኮ ንዓኺ ፈሊጡ ምንታን እንዛዛሕ ወላ ከይተመርዓው ምንታን ድሓር ቀስ ኢሉ ክምርዓው እኮ ተደልዩ እኮ፣ ኖርማል ንቕድም ትድቅሱ ምሽ ዶ? ሽዑ የውልደኪ። ኣንታ ፋኒ ወደይ ኩሉ ሰብ ድዩ ዘውልድ ዝመስለካ? ዝኽእሎ ኣሎ፣ ዘይክእሎ ኣሎ። ንኣብነት ሕጂ ፊሊሲ ክኽእሎ ክእል፣ ዘይክኽእሎ ክእል። ብሓቂ በዚ፣ ዋ፣ እሞ ፊሊ ዳ ይኽእሎ፣ ኣነ ዳ ይኽእሎ ይኸውን ይብል ነይረ። ተፃወቲ። ኦይ፣ ከምኡ ትብል ነይርካ ምሾ? ኣቲ ኻርማ ወይ ንስኺ ትመስል ዝገዲፍኪ፣ ወይ ክሓምቕ፣ ወይ ዝበትኪ፣ ወይ ዝበትኪ፣ ወይ ዝበትኪ። ኣንቲ ንርእሱ ተጠሊሙ ንዓይ ሕጂ ምስሉ ኣባእሰኒ ይብል እሞ ነታ ቆልዓ ኸዓ ንጥንቀቕ ኢላ ብፊሊ ጥራይ ኢና ንጥንቀቕ ሕጂ። እዋይ፣ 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 ኣብዚ ማዚ። ኣኒ ኣብ ማዚ በፂሑ፣ ኣና ዓራት እኮ ሓመድ ገይራያ እየ። እስከ ትመሊ፣ ሓመድ ገይርኪ ከሎ ኢኺ ንዓይ ከምኡ ትብልኒ ዘለኺ? ኣዳ ኣይፈልጥን እዩ ከምታት ገለ፣ ወላ ሓንቲ ይፈልጥን እዩ ከምኡ ገለ፣ ኣይተራኸብናን። እንታይ ሽግር ደቂስካ? ደቂ ሓቒፉኪ ዶ? መን? ፊሊ? እወ። ወይ ሓቑፉኪ? እሱ ስምዓኒ ፋኒ፣ ስቕ ኢሉ ማለት እዩ። ንስኻ ቀደም ንስኻ ንሰበይትኻ ገለ ሰዓማ ከምዚ ገለ ገለ ይብለካ ነይሩ ምሽ ዶ? እወ። ኣይትሕፈር ገለ ይብለካ ነይሩ እምበር ፈሊጡ፣ ፈሊጡ ንባዕሉ ክሓፍር መዓት እዩ። ክሓፍር መዓት እዩ። ውይ፣ ዓርከይ፣ ውይ፣ ውይ፣ ኣንታ እዚ ኩሉ ንዓይ እኳ እዩ ዝምዕደኒ ነይሩ። ውይ፣ ካብ ብሕጂ በዓል ንስኻ ክትምዕደኒ፣ ኣብ ዘበት፣ ዘበት። እወ። ግን ንስኻ ተመዓድ። ንዓይ ከተፋትሓኒ ሒቕ ትብል ኣለኻ ምሽ ዶ? ውይ! ውይ! ኧረ በስመ ኣብ። እምበኣር፣ ንዓይ እንታይ ደኣ ከምዚ ትገብራ፣ ከምዚ ትገብራ፣ ከምዚ፣ ኣንቱም ሰባት፣ ኣንቱም ሰባት፣ ክንደይ ኣንቱም ሰባት? ውይ! ወይ! እወ፣ ፋኑ፣ ስቕ ኢሉ ይኸውን እምበር ባዕለይ ደስ በል። ርኢኽዮ ዶ? ስምዕ እስከ፣ ስምዕዮ፣ ርኢኽዮ ዶ መሸይቱ? እ? እ? ኣዛ ዝመልቆና እንዳ ዘላ ትምሳሌ። ኣይሰማዕካን። ርኢኽዮ ኣለኽን? እንታይ ክሪኦ? ብዓዲ ይንገርና ሕጂ፣ ኣነ ሕጂ ካልኣይ ክደው እሞ። ንፊሊ ድዩ? እወ፣ ርኢኽዮ ዶ? እንታይ እሞ? ንብረቱ። እንታይ ንብረቱ? ንብረት ብዙሕ እዩ ዘሎ። ዓይኒ ንብረት እዩ። እላ ዓርከይ። ኣታ፣ ኣታ። እንታይ ይብል ኣሎ? ኣብ ዓራት ክንደይ ሰዓት ጸኒሑ ነይሩ በላ። ኣብ ዓራት ክንደይ ሰዓት ጸኒሑ? ዋ። ፊልና ዓራት ኣይድይብን እዩ። ኣብ ሳሎን እዩ ዝድቅስ። እወይ ዝበትኪ፣ እወይ ዝበትኪ፣ ኣንታ በትኪ፣ በትኪ፣ በትኪ። እምበኣር ሓቒፉኪ ከይድቅስሲ። እስከ ሓቂ በላ፣ 30 ደቂቕ። 30 ደቂቕ። ኣይ፣ ፊሊ። ሞይተ። 30 ደቂቕ ጸኒሑ። እንታይ ክገብር 30 ደቂቕ ክጸንሕ? ኣብ ዓራት ምሳኺ 30 ደቂቕ። ማለት ምሳይ? ደቂሱ ገለ። እሱ ሳሎን ደቂሱ። ናይ ፊሊ ስታይል ከመይ እያ በላ? ናይ ፊሊ ስታይል ከመይ እያ? እሺ። ናይ እንታይ ስታይል? እንታይ ስታይል? እንታይ ኢሉ ጽሒፍኒ ስታይል? ናይ ስእሊ ስታይል ማለት ድዩ? ናይ ስእሊ፣ እዛ ናይ ስእሊ ድዩ ፊሊ? ፎ። ከምዚ ኢሉ ስእሊ ትብለና ኣላ። ከመይ? ከምዚ። ከምዚ። በጎ ኢለን ኣሎ፣ እንታይ ገረካ? ወይ። ኣታ ማለት ይገርማ። ኣታ ፊሊ፣ ኣታ ፊሊ፣ ኣታ ፊሊ፣ ኣብ ዓራት ኣነስ፣ ኣብ ዓራት ረኺበያ በይነይ ንጓል ኣብ ገዛ ረኺበያ ገርፋ። ዓጅብ! ኣነ ዝኾነት ኮይና ንገረፍኳን። እውይ፣ በይኑ ኣብ ገዛ በይንኩም ነርኩም? ኣብ ገዛ ኣይኮነን። ዶግ ስታይል በላ። እንታይ እንታይ ዶግ ስታይል? ዶግ ስታይል። እንታይ ዶግ ስታይል ከ? ዶግ ስታይል ከምኡ ኢለ ኩሎም። እሞ ናይ ስእሊ ስታይሉ ከምዚ ኢሉ ይስኣል፣ ገለ ከምዚ ጭሕሚ እንዳሓዘ ገለ ከምዚ ገለ ኢሉ ይስኣል። ከምኣ ምስኣል ይፈትዋ ይፊት። ስምዕ እንዶ፣ ኣብ ገዛ በይኑ ክረኺበክስ ገዲፍክስ ስቕ ኢሉ ስኽቲ ሓደ ደቂሱ ከም ሳሎን ደቂሱ። እዋ፣ ኣነ ባዕላ ደቂሰ፣ እሱ ሳሎን ደቂሱ። ኣንቲ ካርማ እሞ በይኑ፣ ኣንታ በትኪ ይስሕቀና። እወይ! እሞ በይና ረኺብካ ኣነ፣ ኣነ ንጓላ በይና ረኺብያ እንታይ ኢለ ክገድፋ? ሓቀ? እንታይ ደኣ ትገብራ? ሓመድ ይገብራ። እንታይ ሓመድ? ሓመድ ይገብራ። ሓመድ ይብስላ። ሲለ በቃ፣ በቃ መዘርባዕ መሰልኳ ነይረ። እንታይ እሞ፣ እንታይ ገይራት ክትሃርማ መዲ? ትኮነን ኣንቲ፣ እንታይ ገይራት ንሃርማ? እንታይ ደኣ እሞ? ምሳይ ሒዘ እያ መደቀስኩ። ሽዑ? ሽዑ ከ? ክትገብራ? እንተ ምግባር ጠፊእኪ? ዋ፣ እንታይ እሞ ብዙሕ ኣሎ ምግባር፣ እሲ ብዙሕ ንምግባር እዩ ዘለዎ። ሕጅስ ካብቲ ብዙሕ እንታይ? ንኣብነት፣ እንታይ? ኣንቲ ሞ ገበርኳ በቃ፣ ኣብ ምግባር ንላዕሊ እንታይ እሞ ክብል? እንታይ ኢኻ ክትገብራ? እስከ ብትግርኛ እስከ እንታይ ፊደል ዓርከይ? ብትግርኛ ንገራ። እሞ ብትግርኛ እንዲ መገበርኳ። ብትግርኛ ምግባር እንታይ ድዩ? ምግባር እኳ እዩ። ምግባር። እንታይ እሞ ምግባር? እቲ ብዙሓት ኣብቲ ኮመንት ናይ ረኣዩ ይፅሕፉ ኣለዉ። ኦ፣ ኣይትዕባ፣ ንዓስ ኣይብላኒ። ኣቲ ካርማ፣ ኣዲ ማርያም፣ ሓዝኒ ትበጃኺ። ኣቲ ወላዲት ኣነ ልበይ ሓርር ኣለኹ። ኣይክእልን እየ ከምዚ። እሞ ምግባር መገበርኳ፣ በቃ፣ መገበርኳ። እንታይ ክትገብራ እሞ? ልጅ ጥፍእ ቢለ? ኣነ መገበርኳ፣ ኣነ ሰለኒ፣ ኣነ። ክትሃርማ? መሰረርኳ። ዋ፣ ንስኻ ጤል ዲኻ? ናይ ጤል ዲኹ ምስራር ገለ ዶ? ወላ ሰብ ደሓን፣ ወላ ሰብ፣ ወላ ሰብ ከይሰር። ብሓቂ፣ ከምኡ ዝገበርካ? መሰረርኳ ነይረ። ዋ፣ ኣንታ ፋኒ፣ ንስኻ ዳ ደይ ትኽእሎ? ወሪድካ ቆልዓ እንዲኻ? ውይ! እንኳዕ፣ ዋ! ኣበይ እሞ፣ ወላዲተይ ኣበይ እሞ ትብልኒ? ኣበይ እሞ ትፍተኒ? ዋ፣ ኣበይ እሞ ትፍተኒ? ኣንተ ዳ እንዲኻ እንዴ፣ ግንሲ ቆልዓ ኢኻ ዘለኻ ገና ገለ። መዓት እሞ ቆልዓ ኮንኩን ኣነ እንታይ ቆልዓ፣ ቆልዓ ወለድ፣ ቆልዓ ኣነ፣ ክንዲ ገለ እየ ዝኸውን ኩሉ። እንታይ ኩሉ ማለት ዳ? እንታይ ዳ እዚ ኩሉ ዳ እሞ ክንዲ ገለ ማለት ዳ? እንት ኩሉ እዩ ዝኸውን፣ ክንዲ ገለ እዩ ዝኸውን። ኣይ ናይ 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 ማለት እዩ ኩሉ። ኣይ፣ እዚ ማለት ነገር ክትሕሰቢ። እሺ። ክነግረኪ ትሕሰብ እያ ኸዳ። ፊሊ እንታይ ይገብረልካ? እቶባ፣ እቶብ ገዛኻ። ዓዱ ብላዕከይ ብገዛ እቶብ መስለለና። ገም ክንኮርፈ ኢና ብገዛ ኣሰለና። ሎማዓንቲ፣ የስ፣ ሎማዓንቲ ሓራኸበካ እያ። ንዓሰባይ ተኾንካ፣ ከምታ ምስ ሰበይተይ ሕኽ ተብል ኣነ ከተዓርቀካ እያ። ንሳ ንኸተፈትሓና ሕኽ ትብል። ኣነ ግን ንኸተዓርቀካ እየ ሕኽ ክብል። ሕጂ ደኣ ንዓ። ኦልሬዲ ገዲፈ እንዴ ፋኖ ዲኸ ኢልካ እንድያ። እንተ ኖርማል እሞ እንታይ ናበይ ዶ ክኸይድ ከምኡ ኢሉ እንዳሉ ዘሎ? ዋ፣ ሕጂ ደኣ በቃ ከብድን ሕቖን ኮይንና እንዲና። ኣሕዋት ኮይንና። ውይ፣ ኣዛቢ ዓርከይ እዚኣስ ሓሚቀ።